ኣብ ዝተፈላለዩ ከባቢታት ትግራይ ስሩዕ ስልጠናኦም ዛዚሞም ናብ ግንባራት እናወፈሩ ዘረኸብናዮም ኣባላት ሰራዊት ትግራይ ከም ዝሓበርዎ ብደመኛታት ጸላእቲ ኣብ ልዕሊ ህዝቢ ትግራይ ንዝበጽሕ ግፍዒ ሕነን መፍዳይን ትግራይ መሊኣ ካብ ጸላእቲ ሓራን መውጻእን ብጽንዓት ከም ዝቃለሱ ይዛረቡ። ተጋዳላይ መንግስቲ ኣብ ገብሪዎ ትባል አርቲስት ናይ ህዝበይ ሕማም ብደንብ ይስማዕኒ ያው ወፊረ ለኹ ጸላእተይ ስዒረ ኣብ ቀረባ እዋን ነዚ ህዝቢ እዚ ክሐጉሶን ክዕውቶን عدنا نخبر هاجرنا نخبر وفيرنا لنا تقدري فريوتي بار دعم مسك نجاريو دعمي ما تاخذ نجارات تروت اللي خدك انشتي بدلات كله دعم مسك انا بقى بوب نحيو تقدر لا يقرا ادس بال علامه يدما زلو صلاي تግራይ ድምስ ዝመጸ ወጽየለኹ ማለት ኣብ ዝተፈላለዩ ምዕራፋት ቃልሲ ህዝቢ ትግራይ ንዘጋጥምዎ ጸገማትን ወራራትን በዓወትና መከተ መጽኡ ዝበሉ እቶም ኣባላት ሰራዊት ትግራይ ኣብዚ እዋን እዚ እውን ኣብ ልዕሊ ህዝቢ ትግራይ አንጻላሊ ዘሎ ሓደጋ ብቕልጽሞም ከም ዘፍሽልዎ ኣረጋጊጾም በዓልና ዓድና ክነኽብራን ዓድና ኣብ ዝለዓለ ደረጃን ክነብጽሕ መናሰይ ንሕና ጥራሕና ዓድና ማንም ግዜ ኣብ ዝኾነ እዋን ክድፈር ደይ ትኽእል ዓዲ ክንገብራይና بسلام كنا كنبر دحر غزي مانم زمص يمصاصل اي حصير غزي كم دم سدما بقلص ما يراغاغص الله ማለት በቃ ንክንትም ሰምስርከ ፍርለካ አና ምንም ነገር አይንደሉኒ ኣብዚ እዋን ኣብ ዝተፈላለዩ ግንባራት ብሰራዊት ትግራይ ዝሕፈሱ ዘለው ዓወታት ንምዕቃብን መሰል ዓርሰ ውሳነ ህዝቢ ትግራይ ንምርግጋጽን ህዝቢ ትግራይ ሓድነቱ ተስጢሙ ኣብ ጎን ሰራዊት ትግራይ ኮይኑ ኩሉ መዳይ ቃልሲ የካይድ ከም ዘሎ ይፍለጥ ሓልታት ብክልል ትግራይ አለለሎ ሞራል ይውጣ ይሉም ሚት